ተገምጢልካ ንተንኮልካ። ድሕሪኡስ ጨኪንካ ፍርዳ ንነብስኻ። ክትጠዓስ ኣይኮንኩን፣ ክትናሳሕ ኣይኮንኩን፣ ኣነ ዘፍቅደልካ። ማዕረ በደልካ ግን ወስን መቕጻዕትኻ ባዕልኻ። ልበይ ኣጥቢዐ ደፊረ ከይከሰካ፣ ሕነ ክፈዲ ኣነ ኣብ ልዕሊ ህይወትካ። ጉልበተይ ወሲኸ ኣነስ ትንዕ ከይብለካ። እንታይ እሞ ሓወይ ወድነይ እንደሞ ኾንካ፣ ኣሚነካ ሓወይ ኢለ ኣብ ኩሉ ምሳኻ ውዒለ። ሓወየ ሓውኻ ኣንዲዱኒ ዘለኣለም ንጸላም ዝመርሓኒ፣ ዘለኣለም ንጸላም፣ ንጸላም ዝመርሓኒ። ክንዳኻ ኣነየ ሓፊረ፣ ብጨው ጸሓይ ኣብ ቀትሪ ቆሪረ፣ ብኽፉእ ግብርኻ ሓሪረ። ኣይነብርን ግን ከኣ ቅሒረ። ከም ሓላይኖ ደፊርካኒ፣ ንሓፍትኻ ጌጋ ፈጺምካኒ። ሓወየ፣ ሓወይ ናተይ፣ መንቀኛየ ዓማጺ፣ ስድነትካ፣ ትፍጥረትካ፣ ስኢነሉ መግለጺ። ሓወየ፣ ሓወይ ናተይ። ሓሲብኪ ስለ ዝወዳእኺ ዲኺ ትጥልምኒ ዘለኺ? እዋ። ሕራይ ጽቡቕ፣ እንታይ ሓሲብኪ በሊ ንገርኒ። ቤቢ ሽኮር፣ ባጽዕ ወሊድካ ምሕንባስ ማራ ደስ ኢሉኒ ኣሎ። ምሳይ ክትከዲ ትኽእል ባጽዕ? ዋት? ዋት ቤቢ፣ ተጸኒሕናስ ክልተ መዓልቲ ጥራይ ኢና። ካብኡ ንሓልፍ ኢና። ፕሊስ ሕራይ በልኒ። Are you crazy? ስምዕኒ፣ ባጽዕ እንታይ ኣምጺእዎ ኣብዚ ዕላልና? ጥበብ እኮ እዩ ፌቡ። ጥበብ እኮ ብጽቡቕ ኣእምሮ ዝሕሰብ ሞያ እዩ። ስቕ ኢልኪ ተነኣእስዮ። ኦኬ፣ ጥበብ ጸሊእካያ ምሽ? ስያሳ ተበልኩኻ ትቕበልያ ዶ? ፌበን ሳፕራይዝ ክገብረኪ እየ ሕጂ። ሓወቦ? ዝኾነ ላይት ኣለላ። መን ኣንበስ? እሱ ደኣ መዓስ መጺኡ? ስለዚ ኣንበስ ምምጽኡ ዲኺ ክትነግርኒ ሓሲብኪ? ኣነ ከም ዘይነበርኩ። እሱ ኣይውዕሎን እዩ። ኣቲ ብቻ ስምዒ። ሄሎ ኣንበስ። ሃይ። ኣንበስ እንዲኻ? እንታይ ኢልኪ? ሌላ ድያ ነጊራትኪ? ወይ ከዓ ምሳኽና ማለት እዩ። ነጊራትኒ ጥራይ ዘይኮነስ ሕጂ እውን ምሳይ ኣላ። ኦኬ። ፕራይቬትሊ ምሳኺ ዝዛረቦ ስለ ዘለኒ ካብኣ እባ ርሕቕ በሊ። ኣነ ኣይርሕቕን እየ ካብኣ። ንሳ ከላ ግን እቲ ክትብሎ ዝደለኻ ተዛረብ። ሕራይ፣ ኣበይ ኣለኺ ንገርኒ። ኣብ ሓደ ቦታ ኣለና። እሞ እቲ ዘለኽዮ ካፈ ሽም የብሉን ድዩ? እንታይ ይበሃል? ከመይ መጺኻ? ስድራን ኣስመራን ከመይ ጸኒሖምኻ? እውይ፣ ስድራ፣ ኣስመራ፣ ኩሉ ጽቡቕ ጸኒሑኒ። ንዓይ ደሸግረኒ ዘሎ ግን ፌበን ኣበይ ኣለኺ? ፈጣሪ ይመስገን፣ ኣነ ደኣ ጽቡቕ ኣለኹ። ኦኬ፣ ኦኬ፣ ሶሪ። ይድወለኒ ኣሎ ናይ ደገ እሞ ጸኒሐ ክድውለልኪ። ኦኬ። ቻው፣ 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 ቻው። ኦኬ፣ ክጽበየካ እየ። ቻው። ፌበን፣ ሓደ ኣለና ክርእየኪ እየ። ኣልዕል ኣቢሉ እኮ እዩ። ዘይተደወለ ኢኹም ኢልኪ። ዋ፣ ከመይ ጌርኪ ግን ተኣማሚንኪ ከምኡ ትብሊ? ኣብቲ ልዕሌኺ እኮ ኣነ እየ ዝፈልጦ ነምበር። እንቋዕ ፈለጥክዮ። ምፍላጥ እሞ ንዑ እንታይ ትርጉም ኣለዎ? እሱ መግደፍዮ። ድሓር ክድውለልኪ ድዩ? እዋ፣ ከምኡ ኢሉኒ። መዓስ ሰዓት ክንደይ ቦታ ክንደይ? ኣይነገረንን። ኣይትነግርንን ኢኺ? እዚ ኩሉ ዝበልክዮ ግን ኣይነገረንን። በሊ እታ ካልኣይቲ ኸኣ ክነግረኪ። ኣታ ስማዕኒ እምበር፣ እንታይ ኢኻ ሰብ ዓው፣ ዓው፣ ዓው ትብል ዘለኻ? ኣታ ዓው ገዲፈ፣ ኡይ ከማን ክብል፣ ኡይ ክብል። ኡይ ክብል? ኣታ ቁሩብ፣ ቁሩብ ከፍጥር ሰብ ኣለካ ድዩ? ንምዃኑስ ደም ኣለካ? ደም? እንታይ? ደም ኣለካ ድዩ? እንታይ ደኣ ብማይ ይዛወር ኣለኹ? ማይ? ማይ ኣቃሊልካዮ? ማይ ተረካባይ ድዩ? ወዲ ሰብ እኳ ብማይ እዩ ዝነብር። ዘረባኻ ኣተኻኽል ንስኻ። ደም ኣለካ ድዩ እኳ ኢኻ ትብለን ዘለኻ። ኣታ፣ ኣነ ወፊረ ደኣ ኣብቲ ገንዘብ ዘለኒ ቁሩብ፣ ቁሩብ ክትቅንሰለይ። ነታ ምስኪነይቲ ሓጋዝን ረዳእን ደይብላ ከዓኒ 500 ምሉእ ወስኽ ክትብላ። ንዓኻ ተሓለኹልካ ካብታ ሰበይቲ ፍልይ ኣቢለሲ ትኸኒ ብስኻ መሊስካ? ኣነ ንዓኻ እኳ እየ ዝሓልየልካ ዘለኹ። ኣታ፣ ወረ ንምዃኑስ ኣበይ ኢኻ ክትኣቱ? እስኻስ ኣበይ ኢኻ ክትኣቱ? ብዛዕባኡ ተኾንካ እሞ ናበይ ከም ዝኣቱ እስኻ ዘይኮንካስ ጎይታ ጥራይ ሒዝዎ ዘሎ። ተኣቲካ ኢኻ፣ ናበይ ኢኻ ትኣቱ፣ ናበይ ኢኻ ትወጽእ? እንታይ፣ እንታይ ኢኻ ኣብ መሬት ኮንካ ኸ ብዛዕባ ሲኦልን ብዛዕባ ገነትን መን ፈራዲ እዩ ገይርካ ንዓኻ? ንስኻ በቲ ግብርኻ ኣብ መሬት ኮለኻ ኣበይ ከም ትኣቱ ንፈልጥ። ሲኦል ዲኻ ትብል? ክነግረካ ዶ? ክመኽረካ። ኮናትል ዕንጨይቲ ሒዝካ ናብ ላዕሊ ደይብ። በይነይ ከይጸድቕ ፈሪሕካ? ኩላ እዛ ኣብዚ ምድሪ ዘላ ሃብታም፣ ኩልና ተተሓሒዝና ናብ ሲኦልና ኢና ደሓን። ብዛዕባኡስ ኣይትጨነቕ። ሰሚዕካ? እስኻን ከምዚ ከማኻን ዝኣመሰሉ ሃፋትም እዮም ንዘለኣለም ኣብ ሲኦል ክትነብሩ። እምበር ክንዲ ሃብታማት ኣለዉ እኮ እዮም። ለጋሳት፣ ለዋሃት፣ ጥዑማት፣ ፈቃራት። እዚ ናይ ላዕሊ እሞ ግደፎ፣ ኣብዛ ምድሪ ኮይና ብዛዕባ እዛ ናይ ኣብ ዘምጸትና ዘረባ ናይ ክራይ ገዛ ዶ ክንዘራረብ ኣነ ንስኻ? ኣዘርያ፣ ንዓይ ክጎድለልካ እየ ስለ ድበልካኒ ገዛ ኸራይሲ ንለምለም ክጠልማ እየ ኢልካ ትሓስብ? ናይ ምንታይ ምጥላም? በል ስማዕ ሕጂ፣ ኣነን ለምለምን ኣብ ልዕሌኻ ክሲ ክንምስርት ተሰማሚዕና ኢና። እንታይ ክልቴኹም ክትከሱኒ? እወ ንኽሰካ። እዋ፣ ንዓና ክንድዚ እንዳኽፈለ ንመንግስቲ ከዓኒ ግብሪ ኣይህብን እዩ ንብለካ። ብኸምኡ እንድሕር ኮንካ እሞ ኣይትድከሙ። ደሓን፣ ደሓን፣ ብዛዕባ ምድካም ናትና ኣይትደንግጸልና ንስኻ። ኪዱ እሞ ጥርዑ ናብ መንግስቲ። መንግስቲ እኮ ገንዘብ እዩ ዝቐጽዓኒ እምበር ገዛ ኣይወርሰንን እዩ። ንስኻ ከኣ ባዕልኻ ግራጭ ጌርካ ቁስልና ጎርጊርካና። እንታይ ከም ንገብር ከኣኒ ብሓንሳብ ኣለና። በል፣ ከምዚኣ እንድሕር ትሓስብ ኣሊኻ ኮንካ፣ ኣነ ኸኣ ደቀይ ከመርዕወሉ ስለ ዝኾንኩ ዝገዛ ኢለ፣ ንዓኻን ነታ ኣብኡ ዘላ ኣረጊት ሰበይቲ ካብቲ ገዛ ጓሕጒሐ ተዘየውፅኤኩም ኣዜር ኣይኮንኩን ኣነ። ዓጃው፣ ዓጃው፣ ዓጃው። ከመይ መኪና ንፍትያ? በቲ ካብ ክንደይ ምስ ክንደይ ክንደይ ሳታ ደላላይ ዝጸቕጠ ክብና እምበር፣ ረኪብ እዛ መኪና እዚኣ ትረኪብ። ከምዚኣ ጽቡቕ መኪና እያ። ተሓጒስኪ ዶ? ግን ክነግረካ ኣለኹ። ከመይ ትርእሳ? ከመይ እያ ትሓስብ? መኪና ትጸልእ ጓል ኣላ? ትርእሳ ናይ ጫቆይቲ እዩ። እሞ ኸኣ ኣብዚ ዘበን እዚ መኪና ትጸልእ ጓል ኣላ? ኣነ ነዚኣ ርኢ ኣለኹ ክነግረኪ። ብሊፍት መኪና ክስቀላ ዝደልያ ጓልት ከም ሑጻ ሻሕ ኢለን ኣለዋ። ነዚኣ እሞ ክሎዝ ጥራይ ግበራ። ካብ ሕጂ ከም ዝጀመረትካ ጽባሕ ንግሆ ኣይተንብረካን እያ። ደሓን ኣይትጨነቒ፣ ሕጸ ጥራይ ደሎ። ኣታ ዋላ ተተመርዓኻያ እውን ኣይደለክን እየ ምባል ሲምፕል ነገር እዩ። እዋ፣ ድስቲ ጥስቲ ክገዝእ? ዋይ ሞይተ። ግደፎ ጥራይ ሕጂ። ኣነ ባዕለይ ማራ ጽብቕቲ ሽኮር ዝኾንኩ ከምጸልካ እየ። ልዕሊ ኤልዳና ትጽብቕ ጓል ክተምጽለይ? እዋይ፣ ኤልዳና ሸርሓ እዛ ጽብቕቲ ጓል እያ። ያ፣ ኩሉ ነገራ ኤልዳና ሽኮር እያ። እንታይ ክተውጽላ ደሊኺ? ዋ፣ ተባኢሰ ኢልኪ ባይ ትኽፍእያ? ዋዓታ፣ ጽቡቓት ሕጻበን ስተያ ባዕለይ ከላልየካ እብለካ ኣለኹ። ጓል ኣይደልን እየ። ዋ፣ እንታይ ደሊኻ? ሰበይቲ? ተደቢራ ትሸይ ጓል ኣንስተይቲ ፍጥረት ኣይደልን እየ እብለኪ ኣለኹ። እሞ ዘብደይ፣ እንታይ ደኣ እሞ? እንታይ ክገብር? ክምንኩስ ዋላ ክፍለስ? እወ፣ ጓልን ሓዳርን ትጸልእ ተኾንካ ደብሪ ምድያብ እያ። ተደሊኻ መንኩስ፣ ተደሊኻ ፈልስ፣ ንዓኻ ይምልከት። ረኤ እዚ መልክዐይ። ኣብ መኪና ምስ ተሰቐልኩ እማ ዝኾነት ጓል ክቃጠብ እየ። ዋ። እስኺ ጥራይ ተዓዛቢት ኩኒ። ከመይ ድበለ ዶና ኣብታ ማኪና ጽዒነ ንዓኺ ክጽውዓኪ እየ። በል ስማዕ፣ እታ ነዛ መኪና ሪኣ ትመጽእ ጓል ንዓኻ ነታ መኪናን ብሓባር ክትእክለኩም እያ። ከምኡ ደኣ ላዝም ክጽበየ እየ። ዶ? ዋዛ ምጽሃና ሕጂ። ኣቲ ሰብ ባዕልኺ ትዋዘዪ ጸኒሕኽስ ሕጂ ቁም ነገር ደሊኺ? ርኸባ ጥራይ። ንመን? ንኤልዳና? ኣታ ወዲ ዓሻ ኣይትኹን። እዛ ጓል እዚኣ ናይ ቀደም ዓርክኻ እርንብ ሰብ እብለካ ኣለኹ። ንሳ ንዓይ ክትከስረኒ ዘይሓሰበሲ ኣነ ንዓኣ ከይከስራ ክስከፍ? ኣነ ዝፈልጣ ኤልዳና ከምዘን ግዜ ዘብቁለን ኣዋልድ ኣይኮነትን። ዋ፣ ኣንቲ ሓፍተይ፣ ኣነ ዶ ዕብትያ፣ ዘዋርያ? ዋ፣ ከምኡ ዶ ወጺእኒ ንዓይ? ኣታ ዝብለካ ዘለኹ እንዶ ዋህልል፣ እንታይ ኢኻ ውሕድ ዝኾነ ሓሳብ ተምጽእ ሕጂ? ኤልሳቤጥ፣ ነታ ምሳይ ትነብር ሰብ ኣነ ባዕለይ ዝውስነላ፣ ኣነ ባዕለይ ዝውድኣላ፣ ንዓኺ ኣይምልከተክን እዩ። እዋ፣ ኣነ ናትካ ክፉእ ዝምነ ሰብ ድየ? ዋ፣ መን ኢልኪ? ናጽነተይ ገፊፍኪ ግን ብሓሳብኪ ከም ዝምራሕ ኣይትግበርኒ እብለኪ ኣለኹ። ኣሃ፣ በል ከምዚ ተኾይኑ ሓሳብካ። እንታይ? ዋላ እቲ ዕርቡን ይብላዓዮ፣ እታ መኪና ምለሰሉ። ዋ፣ መኪና ምለሳ? ምለሰሉ ወ። ያኺ ድባ በሊ ያኺ። ኣየነይቲ ሞዴል ማኪና ገዘእትለይ ትመስል ያኺ። ዋ። ኣለኹ ዶ ለምለመይ? ከመይ ውዒልኪ? ደሓን ዶ ውዒልኪ? ደሓን፣ እዋ፣ መጺና፣ ደሓን መጺና። ከመይ ውዒልኪ? ሕዚ በሊ እዚአን ቁርሲ እውን ገለ ኾና ከየን። እንታይ እዚ? እቲ ሕዚ እንዶ ባኒ። ዋ፣ ሕዚ ኣይቅበለካን ኢሉ ኮን እኮ። ዋ፣ ተስምሮ ለምለመይ፣ ሎምስ ዋ፣ ኣይቅበለካን እዩ፣ በጃኻ ስራ ሰሪሕካ ዲኻ ትበጽእ? ኣንቲ ባኒ እኮ እዩ። መዓስ ፓስተ ኮይኑ? ንዓይሲ ልዕሊ ፓስተ እዩ። ግና ንዓኻ ዘውጻእካዮ ተክኣልካ፣ ዘይሓሰብካዮ ከኣ ፍጠረልካ ዝሓወይ። ኣጉዲልክላ ኣለኺ። ዘይሓሰብካዮ ፍጠረልካ እኮ፣ ጸገምን መከራ እውን ክኸውን ይኽእል እኮ እዩ። ዋይ፣ እታ ዘይሓሰብካዮ ፍጠረልካ ድያ ጎንዕ ኮይናትካ? ኣይደልን፣ ከምዛ ዘለኹዋ ትሕሸኒ። ዘይሓሰብክዎ ዘይኮነስኒ ርሂጸ ደምጻኽዎ ይኣኽለኒ። ዋይ፣ ኣታ ኣስመሮመይ እሞ ዘይዕረያ፣ ደይ ኩሉ ብኢድና እዩ። ዘይሓሰብካዮ ሽሻይ ፍጠረልካ ዝሓወይ። ለምለም፣ ምስቲ ሃንደበት ድመጸካ ሽሻይ እኮ፣ ሃንደበት ድኾነ እሾኽ ድኾነ ጠባይ ኢኻ ተምጽእ። ከምዛ ዘለኹዋ ትሕሸኒ። ኣይ፣ ናትስ ከም ዝገበርካዮን ከም ተጠቐምካሉን። ገንዘብ እኮ ርጉም እዩ። ሰብ ከም ኣጠቓቕምኡ እዩ ዝነብር። ኣነ ሎሚ እንድሕር ተደሪረ ሓዲረ፣ ጽባሕ ንሰማይን ምድርን ዝፈጠረ ፈጣሪ ይጭነቆ እየ ድብል። ፈጣሪ ኩሉ ዓለም ደኣ እሞ ዝፈጠራ ትንፋስ መዓስ ይጭክነላ ኮይኑ? ብምሕረቱ እንድኣ እና ዝነብር ሰብ። እዋ፣ ኣንቲ ደይ ነገርኩኺ እባ፣ ኣብ ከተማ ኣብ ጎደና ኣይ ዕንቅርቢት እንዲ ረኺቡኒ። መን ረኺብካ ኣታ? መን ዕንቅርቢት? እዋ፣ ኣንቲ እዚ ጅዕዋና ገዛና። ኣዘርያ? ካብ ዝገርመኪ እንታይ ድዩ ኢሉኒ መሲሉኪ? ኣነ ንዓኻ ካብ ተወሰኽኩ ክጎድለልካ እየ፣ እ? ግን ኣስተሕምል ኢሉኒ። ውይ፣ ኣይኣምነካን እየ። ውይ፣ ኣነ ርግምቲ። ፍልይ ኣቢሉኒ በይንኻስ ከምኣ ኢሉካ? ኣብ ነፍሲ ኣቦይ። ውይ፣ ውይ፣ ኣታ ማሕላ ድዩ ዝኻሶቲ? ኣብ ሓፂን ዝውዕል፣ ሓፂን ክሽቅጥ ዝውዕል ኢድ ደኣ እሞ እንታይ ደሊኺ? ዋይ፣ ሓደራኻ ኣስመሮም ሓወይ፣ ሓደራኻ ብኢድካ ኣይትምሓል። ተኺኢልካ ብኣፍካ ጥራሕ ወድኣዮ። ብኣፈይ እንድየ ጀሚረዮ። ፊልጶስ ኣቦ ኢለኪ እኮ እየ። ዋይ፣ ኣታ ግደፎ እንደሱ፣ ዋይ፣ እንታይ ኢልካ ጥራሕ መሊስካልና ኣዘራ ንገረኒ። እሞ ኣይትኹርይን ዲኺ? ውይ፣ እንታይ ዲኻ ኢልካዮ ደኣ ድኹሪ? ደሓን፣ ምስምዑ ጥራይ እሞ ምረጺ። መሪጸ። እስታል፣ ንዓኣ ዘዊድካ ንዓይ ትኽልየኒ እንተኾንካ፣ ጠዋሊ ኮይስ ኢለዮ። ኣታ እንታይ ቋንቋ ኢኻ ትዛረብ ዘለኻ? እዚ ቡፌ ቋንቋ ይበሃል። ምሽ ኣለኪ ከምዚ ቡፌ ዝበሃል ምግቢ ደስ ዝበለካ ትወስድ። እዚ ከዓኒ ከምኡ እዩ። ዓረብ ኣሎ፣ ጥልያን ኣሎ፣ እንግሊሽ ኣሎ፣ ቻይና ኣሎ፣ ብዙሕ ነገር። ሕጂ ድማ መሪጽኪ ትሰምዒ። እዝኒ ስማዕኒ የብሉ፣ ግና ኣረጊት ዕዋላ ምዃንካ ከይተርፈካ ኢኻ እዚ ክትዛረቦ ጸኒሕካ። ከምዚ ዓይነት ዘረባ ደኣኒ ቀደም ገዲፍናዮ። ዶ ኣሪግና እንዲና ኣንቲ ለምለመ። ገጪበ፣ ገጪበዮ። ኣነ ክቕጻዕ እንድየ፣ ሽዑ ደቀይ ከመርዕወሉ ኢለ ንዓኻን ነቲ ኣብኡ ደላን ብባዴላ ገይረ ክጉሕፈኩም እየ እኮ ኢሉኒ። ይጉሓፎ መድህን ኣለም። ኣታ ክንደይ ከ ረሲሕት መልሓሱ። መልሓሱን ርእሱን ደኣ፣ ጨው ነስኒስካ ሂብካዮ ከማን ዝብኢ እኮ እዩ ደይበልዖ። እዞም ሃፍታማሲ ዓለም ገዛ ክራይ ምዃናስ ዝፈልጡ ዶ? ኣንቲ ግደፍና። ብኣና ሕዘኒ ኣብ ምድርን ኣብ ሰማይን ኣብ ገዛ ክራይ ንነብር ዘለና እምበር፣ ሃብታም ደኣ ጠጥዑሙ በሊዑ እንተሞተ እንታይ ከየጽግሞ? ይበል ጣፍ ደሃንኮት። ስምዓኒ ስመሮ፣ ኣነ ብሽዓ ኢለ ንእስ ዝበለት ገዛ ክራይ ክደሊ። እንታይ? ከየውፀእኪ ዶ ፈሪሕኪ? ኣጆኺ እቲ ለምለም። ጓሕጒሑ የውፀንዎ። ኣብዚ ገዛ ቸሜንቶ ድዩ ወላ ኖራ ቀቢለ እየ ደኣ? ደሓን ተስፋን እኮ ከም ማይን ጸባን ኣይፈላለዩን እዮም። ብተስፋ እዮም ዝነብሩ። ግርም እባ ብዘይ ጆኺ ጆኺ። እንተ ኾንካ ኢኻ ከምዚ ጌርካ ንድኻ ትቋሽ? ድኽነት እኮ ጭውነት እዩ። ደሓን፣ ደሓን። እሱ ንዋዛ እንድዩ። ሰሚዕኪ ኣለኺ? ኣነ ንስኽን ኮይንና ሎሚ ኣይንወጽእ፣ ጽባሕ ኣይንወጽእ ኢልና ክንሰምር ኣለና። እወ፣ ደሓን። ንእሽተይ ገዛ ክራይ ክደሊ ድያ ዝበለትኒ? ኣታ እዚኣ ከ እንታይ ኮይና ወደይ? ሄሎ። ሄሎ ፌበን። ከመይ? ደሓን ዲኺ? ክረኽበካ እኽእል? ንመን? ንዓይ? ዋእ፣ ኣታ ሰብ፣ ናብ መን ድየ ደዊለ ደኣ ንዓይ ትብለኒ? ኣቲ ንሱ እሞ ግደፍዮ፣ ኣበይ ኣለኺ ሕጂ ጥራይ ንገርኒ። ኣነ ደኣ ኣብ ከተማ ኣለኹ። ንምዃኑ እንታይ ኮንኪ? ኡፍ፣ ዝኾንኩ ክትፈልጥ ትደሊ እንድሕር ኣለኻ፣ ክመጸካ ዶ ዋላ ትመጸኒ? ኦኬ፣ እሞ ቁሩብ ግዜ ትብኒ ዶ? ዋእ፣ ንምንታይ ዝኾን ግዜ ደኣ ክበካ? ማለተይሲ፣ ድንጉይ ኢለ ናብቲ ዘለኽዮ ክመጽእ። ምስ መን ዲኻ ዘለኻ እስከ ንገረኒ? ዋ፣ ፌበን፣ እዛ ሕቶ እዚኣ ግደፍያ ክብለኪ ክነብር? እንታይ ደኣ እሞ ግዜ ዶ ዋላ ገለ ትብል? እንድሕር ነጻ ኣሊኻ ኮንካ ክመጸካ ዶ ዋላ ትመጸኒ እብለካ ኣለኹ። በሊ ስራሕ ኣለኒ። ንስኻ ዶ ትሰርሕ ዲኻ? እ? ኣይመጽን እየ በሊ። እንታይ ኢልካ? ዋ፣ ንስኻ ትሰርሕ ዶ ገለ ገለ ክትብልና? ንስኻ ዘይእሙን ሓላፍነት ዘይስምዖ ሰብ ኢኻ። እዘን ትብልየን ዘለኺ ቃላት ግን ኣብ ፊተይ ኮንካ ኣይምደገምክየን። እንታይ? ተደጊመየን ክትሃርመኒ ማለት ድዩ? ኣቲ እንታይ ኢኺ ትኾኒ ዘለኺ እባ ንገርኒ? ኣነ ደኣ እሞ ብሰንክኻ ይሓርር፣ ብሰንክኻ ይጉህ ኣለኹ። ትሰምዓኒ ኣለኻ? ዝስማዕ ተዛረቢ ክሰምዓኪ። ትመጸኒ ዲኻ? እማ ኣበየኪ ድየ ኣነ? ኦኬ፣ ዘለኻዮ ቦታ ቴክስት ጌርካ ንገረኒ። እንታይ ናብ ዘለኹዎ ቦታ ቴክስት ክገብረልኪ እየ ናብኡ ትመጺ። ኣበይ ኣላ ትጸልኣ ቦታ ኢለ ናብኡ ቴክስት ክገብረላ እየ። ቁሩብ ውጽእ ኢልና ኣብቲ ገዛና መሲልኒ። ደሓር ኣብዚ ከተማ ብዙሕ ዕላል መቂርና ኣብቲ ከተማ ምስ በጻሕና ሲ ስክፍ ኢልካ በልኩ። እንታይ ደሰክፍ ኣለካ? ዋ፣ ኣንቲ ንዓኺ ዝወለድኩ ሽማግለ ሰብኣይ እኳ እየ። ቱታ ተኸዲነስ ክወጽእ። ውይ ባባይ፣ ከጸብቐልካ ዶ ኣሎ እንቃዕ ኣይትርእዮ። ኬፍ ደለዎ መንእሰይ መሲልካ። ፈታዊት ኣቦኣ ስለ ዝኾንኪ ኩሉ ነገር ናት ጽቡቕ ኮይኑ እዩ ዝረኣየኪ። ናይ ብሓቂ። ኤልዳና ጓለይ፣ ብሕት ኢልና ከነዕልል ስለ ዝደለኹ እየ ናብዚ ሒዘኪ መጺኤ። እወ፣ ተረዲኤካ እንድየ ተባባይ። ጌጋ ክልኣለይ ደኣ እምበር፣ ብቕንያቱ ጽቡቕ የለኽን ሓቀይ? ሓቅኻ፣ ጽቡቕ የለኹን። እንታይ ተረኺቡ ጽብቕቲ ጓለይ? ንዓይን ንሓሳበይን ዝሰማማዕ ሰብ ስኢነ ተባባ። ንዓኻ ዝመስል ሰብ ንስኻ ጥራይ እኮ ኢኻ። ሰብ ንኻሊእ ሰብ ክመስል ኣይክእልን። ኣነ ኸኣ እንታይ ይብል መስለኪ? ሰብ በይኑ እዩ ሰብ ዝመስል። እዚኣ ጥራይ ሓሳብ። እሞ ሰብ በይኑ ሰብ ይኸውን ድዩ ታባባ? እወ፣ በቶም ህይወት ኣገዲዳትካ ትኣትዎም ነገራት ምርጫኻ ምርካብ ከኣ ከቢድ እኮ እዩ። እንታይ እሞ፣ ህይወት ኣብ ምርጫኣ ክትእትወካ ስለ ትደሊ እኮ ኢኻ ሰብ ትደሊ። በቶም ህይወት ኣገዲዳትካ ትኣትዎም ምርጫታት ሓጎስ ክትረክብ ከኣ እኮ ኣመና ከቢድ እዩ እዛ ጓለይ። ክብደቱ ደኣ ምተጸረ። ጽላእ ንስኻ ናብቲ ርዝነት ዝእትወካ መገዲ ክዕጾ ከሎ። ደሓን። ሕጂ ኣነ ንስኽን ኣቦን ጓልን እንዲና፣ እዚ ናብ ፍልስፍና ገጹ ዝኸደ ዕላል ጎቦ ጎቦ ምባል እስኪ ንግደፎ። ሓራይ ንግደፎ። ኣታ ባባይ፣ ምስቲ ሕጹየይ ምስምማዕ ስኢንና። እስኪ ኣብዚ ቅንያት እዚ ዘጋጠመኪ ንገርኒ። ሓፍቲ ካብ ኤሜሪካ ዝመጸት ኣላ እንድያ መኪና ገዚኣትሉ። ብምንታይ ምኽንያት ደኣ? ኣነ ኸኣ ኣይደገፍክዎን። ኣየ። ሓፍትኻ መኪና ክገዝኣልካ እየ ክትብለካ ከላስ ንምንታይ ካልእ ዘይትሓስብ ኢለዮ። ሕጂ ንስኺ ነቲ ምግዛእ መኪና ዲኺ ትቃወምዮ ዘለኺ? ባባ፣ ጽባሕ እኮ ሓዳር ኢና ክንገብር ኣነን ንሱን መስለኒ። እንታይ እዩ እቲ ካልእ ክሓስቦ ትደልዮ ዘለኺ ንስኺ? ዋጋ ናይታ መኪና እኮ 300,000 እዩ። ሕሰቦ እሞ እታ ባባ፣ እዚ ኣብ ናይ መጀመርታ ውጻእ ብርኪ ሓዳር ኣትዩ ነይሩ ተዝኸውንሲ እንታይ ምኾነ ኢልካ ትሓስብ? ሳሎን፣ ኣርማድዮ። ስለዚስ ንብረት ዘይነጥሪ ሓሳብኪ። ንሱ ኸ እንታይ ይብል ኤልዳና ጓለይ? ኣንታ መልሱ ደኣ የጉህየካ። እዚ ጌና ንእስነቱ ዝመነዎ ይመስልኒ። እንታይ እዩ? ኣይተረዳእንን። ኣለዉ ሃምሽ፣ ከምዞም ስቕ ኢሎም ኣብ ጥራሕ ኢዶም ጠራዕራዕ ዝብሉ፣ ከምኦም ዓይነት ሰብ እዩ። ደሓን እዛ ጓለይ፣ ጥራይ ንስኺ ነዚ ነገር ብዓቕሊ ሓዝዮ። ከመይ እቲ ዓቕሊ ትብሎ ዘለኻ ባባ? ሕጹይኪ ገና ዘይመነዎ ንእስነትን ምቾትን ኣለዎ። ንስኺ ኸኣ ሳላ ልቦናኺ ኣርሒቕኪ ትሓስብዮ ሓጎስን ምቾትን ኣሎ። እዚ ክልቲኡ ክጠዓዓም እንድሕር ኮይኑ፣ ንስኺ ህድእ ዓቕሊ ምግባር ከድልየኪ እዩ፣ እዛ ጓለይ። ንዓይ ጥራይ ከኣ ዝምልከተኒ? እወ ንዓኺ ጥራይ፣ እወ ንዓኺ ጥራይ፣ ንዕኡ ዓቕሊ ምግባር ኣየድልዮን እዩ ሕጂ። ተጽግበካ ቅጫ። ኣበይ ከላ ዲኻ ትፈልጣ? ክትልወስ ከላ ጓለይ። ሕራይ፣ ተሌሳ ደሓር ናበይ ምስ ከደት? እወ ተሌሳስ ናብ መቑለ እያ። ነዚ እንዳረኣኹ ጽባሕ ንግሆ ኣብ ሓዳር ክድቆስ ኣይደልን እየ። ቃል ኪዳን እኮ ንኽልቴኻ ከወሓሕጠካ ትኣትዎ መውስቦ እዩ። ኣታ ባባ፣ ኣነ እኮ ሕጽይቲ እምበር ምርዕውቲ ኣይኮንኩን ዘለኹ። እወ ሕጽይቲ ኢኺ። ግን እንታይ ማለትኪ እዩ? ኣይተድልየንን ኢኻ ክብሎስ ንዓይ ቀሊል እዩ። ንዓኺ ጥራይ እዩ ቀሊል ኤልዳና ጓለይ። ንመን ደኣ ከብዶ? ንኹሉ ልቦና ዘለዎ ኣብ ዙርያኹም ዘለና ሰባት ከቢድ እዩ። ባባ፣ ሕጂ ኣነ ወሲነ እየ። ክትውስኒ እሞ ኣይትኽእልን ኢኺ። እዋእ፣ መን ክኽልክለኒ? ነዚ ቃል ኪዳን እዚ ከተፍርስዮ እንተ ደኣ ኾይንኪ፣ ሓንቲ ምኽንያት ጥራይ እያ ዘላትኪ። ሕራይ እስከ እንታይ እያ እታ ሓንቲ ምኽንያት ንገረኒ? ሕጹይኪ ንዓኺ ገዲፉ ምስ ካልእ ጓል ምስ ዝረአ፣ ምስ ዝብዕልግ፣ እዚኣ ምኽንያት ኣላትኪ፣ በዛ ምኽንያት እዚኣ ኸኣ ኣይደልየካን እየ ክትብልዮ ትኽእሊ ኢኺ። ባባ፣ ኣብዛ ክትብላ ዝጸናሕካ ነጥቢ እምበር፣ ናተይ ኣጠማምታ ካልእ እዩ። ብኣንጻሩ። እንታይ እቲ ናትኪ ፍልይ ዝበለ ኣጠማምታ? ናሆር፣ ንዓይ ገዲፉ ምስ ካልእ ጓል ርአ እንድሕር ኣልዩ ኮይኑ፣ ኣነ ነብሰይ ጥራይ ክፍትሽ ደለኒ። ምኽንያቱ ካባይ ገለ ዝጎደሎ ነገር ኣሎ ማለት እዩ። ንዕኡ ይንድሮነ። እዋ። እወ፣ ንምንታይ ሕቑፈይ ገዲፉ ሕቑፊ ካልእ መሪጹ? ምኽንያት ኣሎ ማለት እዩ። ሕራይ፣ ኣመሉ ከምኡ ተኾነኸ? ኣታ ባባ፣ ከምዚ ትብሎ ዘለኻ እሞ ዘይኮነ ናሆር። ምስዛ ሓዳሽ መኪና ገዚእዋ ዘሎ ዘጥረዮ ሓድሽ ጠባይ ተኾነኸ? ኣይመስለንን። ደሓን፣ እዚ ጉዳይ ግዜ እሞ ሂብና ንርኣዮ። ተኺኢልኪ ግን ንስኺ ክትረኽብዮ ፈትኒ። እሱስ ሓሲበዮ ኣለኹ። እንታይ እዩ ዝኣብሰሎ? እንታይ ዝብለኒ ዘሎ እዚ ዓይንኺ? ዓቕመይ ንሱ ስለ ዝኾነ እምበር፣ ክገብሮ ዝደሊ ደኣ ብዙሕ ነይሩ። ምጻእ ኢልክኒ መጽየ። ምምጻእይ ግን ትርጉም ስኢነሉ። ስማዕ እምቦ፣ ኣነ ፌበን ኣነስ ከምዚ ካባኻ ወጺአ ካልእ ወዲ ዘይረክብ እዩ ዝመስለካ ኮይኑ? እንታይ መንቀሊ እዚ መእተውን መውጽእን ዘይብሉ ዘለፋኺ? ኖ፣ ኖ፣ ምናልባት ከምዚ ንስኻ ናይ ፈለማ ወዲ ንዓይ ስለ ዝኾንካስ ትዕበየለይ ደኣ ከይትህሉ? ፌበን፣ ዓቕለይ ትፈታትንዮ ኣለኺ፣ ግደፊ። ኣነስ ዓቕልኻ ተፈታቲነዮ። ንዓይ ዝነገርክኒ ዘየሎ ከሎስ እንታይ ትዛረቢ ከም ዘለኺ ርዳእኪ ኣሎ? በል እንታይ ጼረ ናትካ ነብር ከም ዘለኹ ከርእየካ እየ። ኣርኣይ ኣርእይኒ። መን እዩ እዚ? መን እዩ እዚ? እንድዒ፣ ኣነ ምስ ካልእ ወዲ ደቂሰ ኣለኹ። ኣቲ ጓል ኣይትላገጺ፣ መን እዩ ክብለኪ ኣለኹ? እው ክደፍር። እስከ ኣየንኡ ይኸብድ? እዚ ነዚ ስእሊ ዝሃበኒ ሰብ ዶ? ዋላስ እቲ ንስኻ ምስታ ኣብታ ሕቑፍኻ ዘላ ጓል ትገብሮ ዘለኻ? ንዓባ መልሰለይ ገጽካ ኣይትጥወ። እንታይ? መን ኢልካ? እዚ መን ገይርዎ ኣጸቢቐ እፈልጥ እየ ኣነ። ነዚ መን ገይርዎ ዲኻ ዝበልካኒ? እመኒ ትእመኒ ንዓኺ እንድዩ ዝምልከት። እዛ ኣብዛ ስእሊ ትሪኣ ዘለኺ ጓል ግን መን እያ? ካበይ መጺኣ? ፈጺመ ኣይፈልጣን እየ። ኣታ ንምሳኻ ዝሓደረት ጓልስ ኣይትፈልጣን? ኣቲ ወይ ኣይፈልጣን እየ እብለኪ ኣለኹ። መዋእልካ እናሓሰኻ እናታለልካ ክትነብር። ንስኺ ነዚ ስእሊ ርኢኺ ድላይኪ ወስኒ። ኣነ ግን ነዚ ስእሊ እዚ ዝገበረት ጓል እንታይ ገብራ ባዕለይ ይፈልጥ። በጃኻ ኢለካ እስኪ፣ እስከ ትኽ ኢልካ መልስ። ትኽ? ንመን ከእምን እየ ትኽ ክብል? ሓደ ነገር ክነግረካ፣ ናተይ ግምት እውን ኣብዚ ስእሊ እዚ ኣሎ ክትፈልጥ። ዋእ፣ ናትኪ ግምት ደኣ ምስዛ ጓል እዚኣ ከም ዝሓደርኩ፣ ብዙሕ ጌጋታት ከም ዝፈጸምኩ እንድየ ክዛረብ ጸኒሐ። ኦኬ፣ ግምትኪ እንዲኻ ትብለኒ ዘለኻ። ኣብዚ ስእሊ እዚ ሰኣሊ ጥራይ እዩ ተበራቢሩ ዘሎ እምበር፣ ንስኻን ተሓቒፍካዮ ዘለኻን ክልቴኹም ሃለዋትኩም ኣጥፊእኩም ደቂስኩም ኣለኹም። እንታይ ማለትኪ? ኣይተረድኣንን። እዚ ሕንቅል ሕንቅሊተይ እዩ። ክልቴኹም ደቂስኩም እንተለኹምሲ መን እዩ ስኢልኩም? እንታይ ዓይነቱ እቲ ሕንቅል ሕንቅሊተይ? እስከ ሕሰብ። ግን ንዓይ መን ትሕዝነኒ? በዚ ስእሊ ዝተጎድኣት ኮይና ዘላ ጓል ጽባሕ ንግሆ ብሕጊ ክትሕዘኩም እያ። እዚ ስእሊ እዚ ንምንታይ ተገይሩ? ኣበይ ተገይሩ? ንምንታይ ዕላማ ተገይሩ ኣጸቢቑ ርዳእኒ ስለ ዘሎ ንስኺ ትጨነቒ። ኩሉ ገዲፍካስ እንታይ ኣንቢብካ ካብዚ ስእሊ? ምንባብ ገዲፍኪ ሓንቲ ነገር ክትተሓባበረኒ ኢኺ። እንታይ ክተሓባበረካ ኣነ? መን እዩ ሂብኪ እቲ ስእሊ? ወሃቢ ምፍላጥ ንዓኻ እንታይ የገድሰካ? ኣብ ላግጺ የለኹን። መን እዩ ሂብኪ እቲ ስእሊ እብለኪ ኣለኹ። ኣቲ ጓል ልበይ ኣይተቑስሊ እብለኪ ኣለኹ። ናይ መወዳእታ መን ሂብኪ? ሌላ እያ ምሽ? ኣይኮነት። ብጀካ ሌላ ኣብዚ ስእሊ እዚ ወላ ሓደ ሰብ። እዚ ስእሊ እዚ ግን እኮ። ኩሉ ነገር ኣብ ጽቡቕ መደምደምታ ኣብጺሕኒ ስለ ዘሎ ስቕ በሊ ጥራይ ንስኺ። ኦኬ፣ ሌላ እያ ሂባትኒ በል። ወዲእኺ። እንታይ ዶ ነጊርካ ዲኻ ክውድእ? ናበይ ኢኻ? ኣቲ ኮለል እንዴ ትበሊ? ሞሊቓትኒ እያ እኮ። ከምዚ መልቆኪ ምሽ ኣትርር ኣቢለ ከይትነግርያ ኢለኪ። ብሓንሳብ ከለና ሃንደበት ንስኻ ደዊልካ። ዘይፈልጦ ቁጽሪ ኣይቅበልን ኢላ ምስ ኣበየትኒ ከኣ መታን ክትቅበለካ ኣንበስ ኢለያ። ወላ እቲ ቴሌፎን ኣይትቀበሎ፣ ንስኺ ግን ትም ክትብሊ ነይርኪ። ሕራይ እሱ ደኣ ሶሪ ምሽ ኢለካ። ግን ንምንታይ ኢኻ ከምዚ መጻኹስ ኣይትንገርያ ኢልካኒ? ንዓይ ይምልከት። ኣታ ንዓኻ ይምልከት። ትዝክሮ ተኾንካ ግን ነዛ ሰብ ኣነ እየ ኣላልየካ። ስለዚ? ያ እዚ ስለዚ የድልዮኒ በጃኻ ኢለካ። የድልየ እምበር። ንስኺ ስለ ዘላለኽንሲ ኩሉ ምስኣ ደለኒ ምስጢርስ ክነግረኪ ኣለኒ ማለት ድዩ? ምስጢር ከ ኣለካ እዩ ምሳኣ? ወለኒ። ኣንበስ፣ ነጻ ኮይንካ ምስዛ ሰብ እዚኣ ከምዚ ኣለኒ እንተበልካ እንታይ ዶ ትጉዳእ ኢኻ? ኣቲ እቲ ርእስኺ ክሰርሕ ድዩ? ዓርኪ ኣለዋ ፌበን ዝበልክኒ ንስኺ ደይኮንክን? ዓርካ ቀናእ ተበልኳኸ? ኣብ ርእሲኡኸ ዳዓውች። ኣነ ኣንበስ ኣነ ዶ? ኣቲ ጓል ጠባይ ኣይሓተትኩኽን ሕራይ? ኖ፣ ማለተይሲ ጠባዩ ቀዲምካ ፈሊጥካዮ ክትጸንሕ ኢለ እየ ዝነግረካ ዘለኹ። መን? ኣንታ ተዓርካ ንፌበን እምበር። እዩ እሞ ዘይትቕበልያ? እኳ ኣይቅበሎን። ንምንታይ? እዚኣ ኸኣ ንዓይ ትምልከት። ግን እንታይ ኮንካ ስሒቕካ? ንዓይ ይምልከት። ማን ኸኣ ክስሕቕ እምበር። እዚኣ ኸኣ ንዓኺ ትምልከት። ኣቲ ጓል፣ ዘይትቕጸልና ወይ ኣልዕልዮ ወይ ተቐበሊ። ኣንታ ዕረቐኒ ክብል እዩ ዝድውል ዘሎ። ይበኣሱ ድዮም? ኣብ ሰሙን ሸውዓተ መዓልቲ ኣለዋ፣ ሓሙሽተ መዓልቲ ይበኣሱ፣ ክልተ መዓልቲ ከኣ ይፋቐሩ። እሞ ናይ መን ጌጋ ትብሊ ንስኺ ኸ? ናይ ክልቲኦም እዩ እቲ ጌጋ። ከመይ? ክልቲኦም ኣብ ፍቕሪ ብሓደ ክህልዉ ዝግብኦም ሰባት ኣይኮኑን። እንታይ ኢኺ ትብሊ ዘለኺ? ኣይተረድኣንን። ዋላ ንዓይ ከመይ ኢሎም ይነብሩስ ኣይርድኣንን። እንታይ ደኣ ትም ኢልካ ትሓስብ ዘለኻ ትመስል? እንታይ እሞ? ዝፈልጦ ዘይብለይ ደኣ እሞ እንታይ ክብል ትጽበዪ ኣለኺ? ስማዕ እባ፣ ድሕሪ እቲ ምድዋልካ ረኺብካያ ዶ ንፌበን? እዋ፣ ንፌበን ረኺበያ። እንታይ፣ ብኣካል ዋላ ብቴሌፎን? እንታይ ብቴሌፎን ደኣ? ብኣካል እምበር። እሞ እንታይ? እንታይ እቲ እንታይ? ማለተይሲ፣ ከመይ ነይሩ እቲ ሙድኩም? ከምቲ ኣነ እደልዮ ሙድ ነይሩ። ንሳ ኸ ተሓጒሳ ዶ? ኣንቲ ተሓጒሳ። እንታይ ደኣ ንዓይ ዘይጸዋዕክኒ? ኣ? ንዓኺ? እወ፣ ንዓይ። እታ ምሸት ናይ ክልቴና ጥራይ እያ ነይራ። ወይ ኣነ ክጽለል። ምሸት ዲኹም ከ ተራኺብኩም? ኣየልዓለቶ? ክልተ ግዜ ደዊልካላ ምሽ ኣይተቐበለትካ። ዝስእና ድዩ መሲልኪ? ኣታ በጃኻ ግደፎ እንዶ ምስኣ ምትህልላኽ። ኣነ ንዓኺ ክእምን ዝደክም ዘለኹ ድዩ መሲልኪ? መን ኢሉካ ከምኡ? እንታይ ደኣ እሞ ኣይትተሃላለካ ገለ ትብልኒ? ማለተይሲ ምስኣ ምትህልላኽ ዝኾነ ረብሓ ኣይትረኽበሉን ኢኻ። ዋ፣ ስምዒ እስኪ፣ እዛ ጓል እዚኣ ጽባሕ ንግሆ ኣብ ኢንተርነት ተዘርግሓቶስ ኣነ እንታይ ውሕስነት ኣለኒ? ዋ፣ ኣታ ክሳብ ክንድኡ ትዕሹ ትብሎ? ዋ፣ እንታይ ድያ ገይራ ዘላ ይርዳእኪ ድዩ? ምሳኻ ፍቕሪ ስለ ዝነበራ እኮ እያ ተረፍ ቅንኣ ከምኡ ትገብር ዘላ። ቅንእስ ድሕሪ ዓመታት ደጊስዋ። ዘፍቀረ እኮ ዕቡድ። በሊ ንዕቡድ ከኣ ከምኡ ዕቡድ እዩ ኣብ ፖስትኡ ዘትሕዞ። ዋላ ሓቲትካዮ እውን ሓቂ ኣይትምልሰልካን እያ። ስምዒ ስምዒ እቲ ኣነ ነታ ምሳይ ደቂሳ ዘላ ጓል ጥራይ እየ ደልየ ዘለኹ። ምስታ ጓል ዘለካ ደኣ ምሽ ነጊርካንን የእሚንካንን? ገበን እኮ እያ ፈጺማ ዘላ። እዋእ፣ ሰብ ምራንኩ ሓላል ድዩ? መን ክሃርማ ኢሉኪ? ኣታ ዓንተወይ ከመይ ዲኻ ነዲርካ ወጺኻ ካብቲ ባር? ሕጂ ግን ኣይነደድኩን። ንኺድ ሕጂ ናበይ? ናት ወሰድኩኻ። ኣንብቦ እባ ተገምጢልካ ንተንኮልካ፣ ድሕሪኡስ ጨኪንካ ፍረዳ ንነብስኻ። ክትዛረብ። ክትጠዓስ ኣይኮንኩን፣ ክትናሳሕ ኣይኮንኩን፣ ኣነ ዘፍቅደልካ። ማዕረ በደልካ ግን ወስን መቕጻዕትኻ ባዕልኻ።